ናተይ ክልተ ሕቶ እየን። መጀመርታ እቶም ናይ ህዝባዊ ግንባር ኣብ ሓላፍነት ዝነበርኩም ካብ ኢሳያስ ብዝገብሮ ናቱ ኣባይስኩም ኣብዚ ዘለናዮ ስደት ትነብሩ፣ በዚ ሕጂ ዝግበር ዘሎ ነገራት ከሲ ንስኹም ከ ሓድነት ጌርኩም ዶ? እቶም ኣብ ሓላፍነት ዝነበርኩም ከም ህዝባዊ ግንባር ማለት እዩ። ካልኣይቲ ከኣ እንታይ ክትበና ጸኒሕካ፣ ተስፋ ክትበና ጸኒሕካ። ንሕና ህዝቢ ሲ ኣለናያ። ኤርትራ ሲ ኢሳያስ ሓሳብ ይገብር እዩ ዝዓይነት ዘረባ ማለት እዩ። ኣነ ህዝቢ ኢልና ክንዛረብ እንድሕር ደኣ ኮይና፣ ህዝቢ ማለት ሃገር ዘለዎ ባህሊ፣ ክብሪ ዘለዎ እዩ። ንሕና ኤርትራውያን ግን ባህሊ የብልናን፣ ጠፊኡ እዩ፣ ክብሪ እውን የብልናን። ስለዚ ሲ እዚ ንዓና ትበና ዘለኻ ተስፋ ንኽንቃለስ ኢልካ ከም ትቦ ኣነ ኣይጠራጠርን፣ ግን መደቀሲ፣ ምክንያቱ ህዝቢ ክንገብሮ ስለ ዘይገበርና ማለት እዩ። ህዝቢ ኢልካ ክትገልጾ ከለኻ ሲ ስራሕ ህዝቢ ዘብስ ጌርና ዲና? ምክንያቱ እዞም ኣብዚ ኩላና ዘለና ንፋለጥ ኢና ካብ ቀደም ማለት እዩ። ዘይተጠርነፉ ኣካላት እውን ብዙሓት ኣለዉ። በዚ ዓፂፈት ኢሳያስ ዝገብሮ ዘሎ ሕጂ ከም ህዝቢ ክንገብሮ ዝግባኣና ክንጥርነፍ፣ ካልእ ጉድለታት፣ ካልእ ሓሳባት ዝፈላለየና ገዲፍና ልዕሊ ኩሉ ሃገርን ህዝብን ክንቅድም ግባኣና። ከምኡ ግን የለና። ስለዚ ሲ እታ ህዝቢ ኤርትራ ኣሎ ንዓይሲ ኣይተዋሓጠለይን፣ ምክንያቱ ስለ ዘየለና ማለት እዩ። ያ። ተቐዳመይቲ እቲ ሓድነት ኣለኩም ድዩ ትብል፣ ሓድነት ኣሎና ክብለካ ኣይክእልን። ኣነ ቀዳማይ ነገር ከዓ ኣክቲቭ ናይ ፖለቲካ ሰብ ኣይኮንኩን። ታሪክ ይምህር ኣለኹ፣ ትኽ ኢለ ንዓይ ዝተራእየኒ እየ ዝዛረብ ዘለኹ። ከምቲ ዝነበረ፣ ምክንያቱ ኣብ ውድብ እንድሕር ኣቲኻ ክትቅየድ ኣለካ። እቲ ውድብ ዘፍቅደልካ ነገራት ጥራሕ ኢኻ ክትዛረብ ዘለካ። እዚ ድማ 13 ዓመትን ፈረቓን ተኣዚዘ እየ። ጨጓር ዳንጋ መራሕተይ ኮይኖም ንሶም ዝበሉኒ ጥራይ ይገብር ነይረ። ሓሳበይ ክገልጽ ኣይክእልን ነይረ። ናይቲ ውድብ ርእይቶ ጥራይ ተኸቲለ፣ ሕጂ እንደገና ኣብኡ ክኣቱ ስለ ዘይደሊ፣ ክጥርነፍ ኣብቲ ውድብ ኣይደልን እየ። ድሓር ብዓብዩ ድማ ንዓይ ንምቕታል ዝነበረ መደባት ስጋብ ሕጂ ኣቋሪጹ ስለ ዘይብሎ፣ ነብሰይ ሓልየ ክኸይድ ስለ ዘለኒ፣ ምስ ናይ ህዝባዊ ግንባር ሓለፍቲ ዝነበሩ ክራኸብ ኣይክእልን እየ። ምስ በዓል የማነ ሓለፍነት ዘይነበሮም ወይ ማዕረይ ሓላፍነት ዝነበሮም ሰባት ይራኸብ እየ፣ ይተኣማመን እየ። ምስኦም ሻሂ ክሰቲ እኽእል እየ። ምስኦም ካልኦት ግን ሻሂ ክሰቲ ከማን ኣይክእልን እየ። ስለዚ እቲ ምትእምማን ጸገዛብ ኣለኻ ድዩ? ዕቑበይ ዲኻ፣ ዕቑበይ ዲኻ ሓቲትካ? ዕቑበይ፣ ክስታይ የለን። ምክንያቱ ባዕሎም እቶም ሓለፍቲ ዝነበሩ ብዙሕ ኣይኮነን ስኒት ዘለዎም ኣብ ነንሕድሕዶም። መንገዶም እዮም ዝኸዱ። ብጀካ እቶም ኣብ ስምረት መን ኢኻ ትብሎ መድረኽ ገለ ዘለዉ ውሑዳት ምሽ ኣለዉ፣ ንሶም እዮም። ካልእ ግን እታ ተስፋ ኣለና ዶ ትብል ናይ ብሓቂ፣ እቲ ዘረቦ ዘለኹ ሓቂ እኳ እንተኾነ ተስፋ ኣለና። እሱ ኣነ ሕጂ ገንዘብ ክሓትት ጀሚረ ነይረ ነው፣ ሓገዝ ነቶም ውሽጢ ዘለዉ። እቲ ገለገለ ዝሰማዕክዎ ዘረባታት ከምዚ ንስኻ ትብሎ ዘለኻ መደምደምታ እዩ ዘብጽሓኒ። እስኪ ገሊኦም ኣኼባ ጌርናስ ኣይንበካን ኢና ገንዘብ ወሲድና ኢና ኢሎም። ሕጂ እንታይ ማለት እዩ ኣይርዳእካን። ሰባት ካልኦት ህይወቶም ክኸፍሉ ድልዋት እናሃለዉሲ፣ ገንዘብ ኣይንበካን ኢና ክብሉኻ ከለዉስ እምበር ኤርትራውያን እዮም ትብል። እቶም ካልኦት እቶም ካብኡ ካልእ ከዓ፣ በል ሓንቲ ቪያጆ ክንገብር ንዓዲ ብዝሳመር ተጸበየና። ከይተርፎም እታ ቪያጆ ንዓዲ። ሕጂ እሳ ምስ ከበርና እታ ቪያጆ ድሕሪኡ ክንሓስበሉ ኢና ዝብሉ። እቲአን ገሊአን ደቂ ኣንስትዮ ኸዓ በል ሓደ ለይቲ ክድቅስ ምስቲ ዘረባ ዛሪብካ ንዘለኻ፣ ብጀርመንኛ ከምኡ እዩ ዝበሃል፣ ምስቲ ሓሳብ ማለት እዩ። ሓደ ለይቲ ክሓድረሉ ክሓስበሉ እሞ ክነግረካ ኢሎም ብኡ ደሓር ዘይተመልሱ ኣለዉ፣ ዘይተዳህዩ። ሕጂ እዚ ክትርኢ ከለኻስ እምበር ዶ ሃገር ኣለና እዩ፣ እምበር ዶ ንሓስብ ኢና ኢልካ ትጠራጠር ኢኻ። ናይ ብሓቂ ግን፣ ኣነ ተስፋ ኣይቆርጽን እየ፣ እቲ ውሽጢ ዘሎ ምንቅስቃስ ስለ ዝኣምነሉ። ናይ ብሓቂ ድማ፣ ኢሳያስ ሕጂ ኣብ ራዕዲ ይኸይድ ስለ ዘሎ፣ መዓልቲ መዓልቲ ናቱ ናይ ቀረባ መሳርሕቲ ዝነበሩ ከይኣምኖም ስለ ዘይኣምኖምን ይኣስሮምን ስለ ትርኢ ከለኻ፣ እቲ ህዝቢ ኣብኡ ዘሎ ዝሰርሖ ዘሎ ስርሒታት ይረኣየካ። ብዙሕ ምግላጽ ኣየድልየንን እዩ፣ ብዙሕ ምዝራብ ኣየድልየንን እዩ። ግን እመነኒ፣ እቲ ምንቅስቃሳት ኣብ ውሽጢ ዘሎ ብጣዕሚ ዘተኣማምን እዩ። ዘተኣማምን እዩ። እታ ሃገር ድማ ክንቅይራ ኢና። እቲ ባህሪና ግዲ ኮይኑ እዩ። ኣነ ሕጂ እቶም ገንዘብ ኣይንበካን ኢና ዝበሉኒ ሰባት፣ ወይ እቶም ክንሓስበሉ ኢና፣ ሓደ ቪያጆ ቅድም ክንገብር ኣብ ሳመር ብድሕሪኡ ዝበሉኒ፣ ንሳቶም እንድሕር ኣብዚ መንጎ ኢሳያስ ቀዲሙ፣ ንሳቶም ቀዲሞም ቀዳድም ገንዘብ ከም ዝህቡኒ እፈልጥ እየ። ናይ ብሓቂ እመነኒ፣ ኣመነ ሽዑ፣ ባእ፣ ደንጉየ ነይረ፣ ከም ገለ ረሲዐያ፣ ካብ ደሓን ገለ ከም ዝብሉ እፈልጥ እየ። ምኽንያቱ እቲ ባህሪ ናትና እዩ። እቲ መግዛእቲ ከምኡ ከም ንኸውን ገይሩና እዩ። ተደጋጋሚ መግዛእቲ። ህዝቢ ኤርትራ ሰላም ረኺቡ ኣይፈልጥን። ካብ መግዛእቲ ናብ መግዛእቲ ስለ ዝኸይድ ነበረ፣ ዳርጋ እቲ ዝነገሰ ንጉስና ዝበረቐ ጸሓይናስ ተቐቢልዎ እዩ ነይሩ። ሕጂ ድማ ንሳቶም ስጋብ ስቕ ኢሉ እዩ፣ እዚ ሕጂ ገንዘብ ንኸፍል፣ ጽባሕ ንግሆ ዓድና ከም ዘይንኣቱ ክገብረና እዩ። ምሽ ኣለካ? ይገርም እዩ ብጣዕሚ። መሊሸልካ ድየ? ዕቑቢት? ኣይተመለሸልካን ድዩ? ኦኬ፣ ኦኬ፣ ኦኬ።